Hello, this is Microphone Media. Please like, subscribe, and share. Thank you. Hello, this is Microphone Media. Please like, subscribe, and share. Thank you. سلام تعنا هذا اللي دحان دوعيلكم دحان حديركم ملع عالم ذلهم سمعتنا سلام ناخاتكم يخون ازي مايكروفون ميدياين مايكروفون ميديا حدش زغنكم كعامان قاعد احنا مساحهم نالنا ناي كل شعب دمستي نايز فيت 7 اكالكم انكم تقصلوا سبسكرايب زي غوركم سبسكرايب كبروا لايكن شيرن غيركم نخصهم عوون بخبرنا عندكم لايك غيركم جمروا سمعتي سبسكرايب زي غيركم كعامان سبسكرايب كبروا زي نالنا باركس اقدست زغونو بزحات حبريتات يمصلوا ካብኣቶም ሓደ ሓሙሽተ ዝኾኑ መሪፅና ኣምፂና ልኩም ኣለና ሓሙሽተ ዓበይቲ ዜናታት ንትግራይና ዝምልከቱ እዮም እዚኦም ብቐጥታ ይኹን ብተዘዋዋሪ ንኣና ይትንክፉ እዮም እንብሎም ኢና መሪፅና ኩል ሻዕ ነምፅኦ እና ንሳቶም ክሻዕ መጨረሻ ምሳና ፀኒሕኩም ስምዕዎም እናወልኩ ናብኡ ንሕለፍ ሓቢርና ንስማዓዮ ክሻዕ መጨረሻ ስምዕዎ ላይክ ግበርዋ እዚኣ እየ ዝብል ካሊእ ናብኡ ንሕለፍ ናብቱ ናይ መጀመርያና قد ما حدا بحدا مرأينا جن تقلل بزبولو طم عبيت زولم نواخاتهم كبل جنرال نا إثيوبيا جنرال أبي دبي توعي له أبي يتوعيو تعرفوا دخايو انتاي ينيروس تاي ناقبر ينيرو نسون نقربكم هنا نابتقراي تقعيل كاز ركب بوتا خبابتاتيو خالي ناي تقراي درونات أب سماي نبللنا تاي مالتنا أيو كاب ناي إثيوبيا مكالكيا سراويت ويكعامل ناي بعبي أحمد درونات وصعي أب سمايات مقال تقراي مقال يبلا له تقراي مالتيو تقراي بملاء مالتيو زترأيا درونات اللو يرايا اللو يلون اللو نتعين كميين نسونا وخاتم كنبلينا خالاي درونات حمشين اللو سمعتي كم ستري ودر لهم السئلي استراتيجيك زخونا درونات مكم يهمششا ينزلوها بمنين تحمشيشن نايمن دروناتيين نستن ونا وخاتم كنبلو إنا كالي أرم سبعة زملكات ون بزح زتزارب نيرو أب بشانقول جنبز قال مليلكا تمالينا يهافتو كيروس انتو سمعيهم كوينكم زتزارو نيرو بخادتون بدهريو دونا دولو زتزارو نالو بزعبون كن زاربنا خالي اتو اب وق قد مزا فيديو زي ابلود زغبرنا يا ان غبر لكم زلنا ذا فيديو زي ابلود زغبرنا يالا بتعمي اقداس سمعتي كم يجرى خغانو ما يكلن كم يجرى بدم بجرى ارجع سخنا نقرأكم كم اي كيلن نمنتاي كبيد سلزقنا مالتيو السو بحبو اني اسفا برهنا تزارو وزنورو فيديو يو ازرخا من ايو بحبو خوينم كايدكم كلو سب ازي نجر زي سميعو خطنقق اللو ازي نخغبر كعامتو ابلود زغورنا لكم زرزر زخونه حبريتا تمالي نسو نهي كلو نتفلطو شير غبرو نسب سلطان انت خوينكم ون نبتحتكم زلو سراويت عززت انت خوينكم ون فلطو نسراويتكم اطنققو حيال زخونه قدميا قدادم تايم غورو زدلي زلو تزرزر نغيرناكم هنا خايدكم سمعوا خم زلو حصير فيديو 10 دقيقه ين 10 دقيقه ني هيوت ناي تግራይ ህዝብን ንምፍራስ ዝግበር ምንም ነገር ብዙሕ ነገር ኣይኮነን 10-30 ሰዓታትም ክረአ ይከኣል እዩ ዝኾነ ዘይኮነን ሃተፍና አልካና አልካ ማለት እዩ ግን ከ ንሕና ሕፅር እናበልና ተንዋና ነጥብታት ብዙሕ ሰዓት ዝተዛረብዎ ኣውፃፂና ነንተን ሕድሕድ ጠቕማ መሪፅና ኢና ኣምፂና ልኩም ዘለና ንሳተን ከይድኩም ክሰምዕዎን እየ ዝደልየኩም ቅድሚያ ቀዳድም ህዚ ጻርቃን እንታይ እናበለ ሰሚዕኹም ወነርኩም ባእሞ ኣስሚዕናኩም ነርና በልዎም ብጎዞሞ ገይርኩም بدولا غيركم امبي كيد ندعلكم ايدليكم من نايلكم نعبلعلو ابعداغا حمص امقله ابكالت كبابتاتون كم تغورل لكم يلن تزارب انتلس اسمعناكم هنا بخالي مديهاتون نتزارب نارهم وغنيهم يكم نسو تغباراو خغبر يزدل زل ام مجمريا زغبر حدا تزجمرلو خباب تفليطلو دبوب تግራይ يخجمر دبوب ممراقن دبوب تግራይን ኢና خنجمر يلميم ازي بقول اعتذاريمم ويم نام ميديا وصي بدن بوعيل كاي تزربن نمبر كاو انت زجمرو انتلو ግን ቅድመ መጀመሪያው ትናዕብ ናይ ነበርቲ هذن عملنا تابلا ما تعبي سلف العلك مساخت سبير زصبرو عقرقر زفطرو بيليونات ገንዘብ يتبجت زنيه نزي ገንዘብ رخي من عين عيلو يسفابرها كاوصام كاب عدوشتم كاب ناي عبي احمدم يكون كاب نغادو تغاروم يكون كاوصا زلو ناي دبلومات خبابتاتم حاجز نركبلنا يليو اسفابرها ازي عقرقر فتيركا
عنوت فتيركا كأوخة ودياو كعمة زلون زيلون حيلو حيزو زغلي حيلي أبا سمين ولو ويك عم تشاف وجه جميركا بعفار جيركا شعل على خعمنا بواقمرا أسفير وميزني تسراوت بحدك زب كل خباب نممص أيو ناب تግራይ ንምእታዊቱ ሓሲቦም ወዝንሂው ይኽእል ድየ ይኽእል እንዚ ካሊ ነገር እዩ ትዝሓስብዎ ዘለዎ ግን ኢና ነግረኩም ብፍላይ ናዕቢ ካብ ኩሉ ዘፍርሕ ኣብ ንስንሳትና እንታይ እዩ ትናዕቢ ፈጢርካ ንብረት ምዕናው ሽግር ምፍጣር እዩ ሰራዊትና ብፍላይ ኣብ ደቡብ ትግራይ ዘሎ ሰራዊትና ንዝምልከተ ኣካላት እውን እናደወልና ኢና ዘለና ክንገር እውን ኣለዎ ክፈልጥዎ እውን ኣለዎ ክጥንቀቆ ኣለዎ ምንዓቕ ዝበሃል ክህሉ የብሉን ተኸታተልዎ መእተዊኦም መውፅኢኦም ፍለጥዎ ንስዮም ሓሲቦም ነው ዚኣቶም ባንዳታት ዕሱባት ህዚ ናይ መስቀል ኣደባባይ ዝገበርናዮ ሰልፊ ዕውት እዩ ነይሩ እናበሉ ዝዛረቡ ዘለዉ እዮም ብጣዕሚ ብዙሕ ገንዘብ ዓብይ ነገር ትፈልጥዎ ዘለኩም እንታይ መስለኩም ሰማዕተይ ዓብይ ትዝዓበየ እዞም ሰባት እዚኣቶም ኣብ ኣዲስ ኣበባ ዝንሄው ህይወቶም ንምትራፍ እዩ እንድሕር ንኣዲስ ኣበባ ኣትዩ ዝፅምዶ ናይ ፅምዶ ሰራዊት ንሕና የለና ናብ ሕጊ ክንቀርብ ኢና ገበነኛታት ኢና ኢሎም ስለዝፈልጡ ገበነኛታት ምዃኖም ስለዝፈልጡ ክንነበረይ ንኽእልን ዝብሉ እዮም ኩሎም ቶም ኣብኣ ተሰሊፉ ተኣኪቦም ዝነበሩ እቶም ጀነራላት ናይ ትግራይ ገለን ምባዳ ይድልን ወዳም ጥሩ ሒዝካ ኩለታ ንዘውዱ ኺሮስ ኣብኡ ነይሮም እዮም እቶም ናይ ንፃርቃን ገለመለ ኩሎም ኣብኡ ነይሮም እዮም እዚኦም ኩልኦም እንታይ እዮም ዝፍርሖም እንተ መፅኦም ሲ ንኣና ህይወትና ክንተርፈይ ንኽእል ናብ እስር ቤት ከእትውና እዮም ገበን ፈፂምና ኢና ምስ ፀላእ ትግራይ ሓቢርና ብዙሕ ገበን በደልን ሕሊፍና ኢና ትውግእ እናሃለዎ ብትግራይ እውን ብዙሕ ሸርሒ ከም ዝፈፀምና ምስ ወፃእተኛታትን ምስ ናይ ዓዲ ውሽጥም እናሸረኽና ምስጢር ናይ ትግራይ እናውፃና ንሕልፍ ኣሕሊፍና ንህብ ነርና ኢና እዚ ተፈሊጡ እዩ ስለዚ ኣይገድፉናን ኣይምሕሩናን ኢሎም ስለ ዝፈርሑ እዩ ናይ ሞትን ሕየትን እዮም ዝገብሩ ዘለዉ ኩሎም ተኣኪቦም ዝነበሩ ኩሎም ገበን ፈፂሞም ኣብ ትግራይ ናብ ኣዲስ ኣበባ ዝኸዱ እዮም ኣብኣ ተኣኪቦም ነይሮም እና ከይድኩም ታ ቪድዮ ግን ምልእቲ ረእይዋ ሓፃርያ ቅድሚ ዛ ቪድዮ እዚኣ ዘላ ከይድኩም ካብ መጀመርያ ክሻዕ መጨረሻ ትፕላኖም እንታይ ከም ዝሓሰቡ እንታይ ክገብሩ ከም ዝደልዩ መን ከም ምስኣቶም ተሓባቢሩ ከም ዝመፅእ ኩሉ ዝርዝር ኣብኣ ለጢፍናልኩም ኢና ከይድኩም ንኽትርእይዎ ይሓተኩም ብኽብሪ ንምንታይ እዚኣ ሼር ክትገብርዋ ኣለኩም ንሳታ ኢንፎርሜሽን ንሳ ህዝብና ክፈልጥ ኣለዎ ደኺምና ኢና ምፂናዮ እዚ እናበልኩ ናብቲ ዝቕፅል ንሕለፍ ሰማዕተይ ናብቲ ዝቕፅል እንትንሓልፍ ተለና ናይ ኣርሚ ሰብዓ እዩ ካብ ታሕቲ ንላዕሊ ዘርዘርኩ ክኸደልኩም ሰማዕተይ ኣርሚ ሰብዓ ኣብ ቤንሻንጉል እኒሄ ይሽየጥ ኣሎ ኣርሚ ሰብዓ ኢሉ ሃፍቲ ኺሮስ ትማሊ ምሳይ ኢንተርቪ ገይሩ ነይርኩም ትፈልጥዎ ኢሎም ተዛሪቦም ነይሮም እንታይ እዮም ዝብሉ ዘለዉ ምስቱ ናይ ሱዳን ኮይኑ ሱዳን ተሸይጦም ሲ ንቱ ናይ ሱዳን ውግእ ዝገበር ዘሎ ኣብ ሱዳን ዝገርመኩም ዓበይቲ ዓወት እዩ ዝሕፈስ ዘሎ ዓበይቲ ዓወት ሙሉእ ንሙሉእ ሱዳን ህዚ ሓራኽ ነውፅኢና ኢሎም ትእዛዝ የሕሊፉ ኣሎ ኣልቡርሃን ካብ ጫፍ ናብ ጫፍ ታ ሱዳን እትበሃል ብሕጊ ትፍለጥ ብሙሉአን ክትሓዝ ኣለዎ ናብ ቀረባ ግዜ ተባሂሉ ተኣውጅ እዩ ኦልሬዲ ትእዛዝ ሕሊፉ እዩ ኣልቡርሃን እዚ ኩለይ ዝገብሩሉ ዘለዉ ግን ኣርሚ ሰብዓ እዮም ናይ ኤርትራ መካናይዝድ ሰራዊት እዮም ዝብሉ ዘለዉ ዓወይሉ ትማሊ ዘውዱ መን ይስሙ ሃፍትኺው ምሳይ ከም ትሰምዕዎ ዝነበሩ ደጊሙ ደጋጊሙ ብዶላር ይሽየጥ ኣሎ ገለመለ እናበለ ምሳይ ከመይ ዝበለ ክትዕ ከም ዝነበረ ሰሚዕኹምዎ ኢኹም ዘይሰማዕኹምዎ ከይድኩም ሰምዕዎ ሰማዕተይ ዋላ ዝደለየ ነገር እንተዘይፈተኹምዎ እውን ሓሰት እዩ ሓቂ እዩ ገለመለ እዩ እንተይኮነሲ እንታይ ከም ዝብሉ ዘለዉ ግን ንኽትፈልጡ ግዜ እንተልኢኩም ብፍላይ ከዓመ ንክስታይ ዘለኩም ብዳታት ሽግር ዘይብልኩም ድሕር ኮይንኩም ከይድኩም ብሙሉኡ ንኽትርእይዎ የየ ዝሕብረኩም ምስ ሃፍቲ ኺሮስ ዝገበርናዮ ትማሊ ዝገበርናዮ ቃለ ምሕተት ንውሕ ዝበለ እዩ ግን ተትሰምዕዎ ብጣዕሚ ፅቡቅ እዩ እየ ኢለ ሪኮመንድ ዝገብሮ ንምንታይ ንሕና ክስማዕ ንደልዮ ዘለና እቲ ሓበሬታ እቲ ዘሎ ነገራት ኩሉ ንኽፍለጥ እዩ ንኻሊእ ነገር ምንም ነገር ኣብ ኢትዮጵያ ዝረአ ኣብ ሙሉእ ኢትዮጵያ ዝረአ ኣብ ቀርኒ ኣፍሪካ ዝረአ ቪድዮታት ናተይ ጥራሕ እንተይኮነ ናይ ኩሉ ዩቱብ ዘለዎ ሓንቲ ሳንቲም ኣይርከቦ ንሳንቲም ኢልካ ዲኻ ገለ ኢልካ ዲኻ ገለ መለኸ ይትብሉ ሳንቲም ሓንቲት ዕጉርቲ ተዓሪፋ ኣይርከብን ምክንያቱም ዩቱብ ዝኸፍለካ ኣድቨርታይዝ ገይሩ ቁርተይ ከፍልጠኩም ስለ ዝደልኹ እየ ኩሉ ሻዕ ምክንያቱም ረእይዎ ሼር ግበርዎ ገለ እንትንብል ተለና ንገንዘብ ደሊኻ ዲኻ ንሳንቲም ደሊኻ ዲኻ ትብል ብጣዕሚ ተናዱ ሰባት ሓደ ክልተ ስለ ዘለኹም ኢኹም እናፈለጡ ኮነ ኢሎም ናይ በልፅግና ሰባት እውን ከምኡ ኢሎም ንኽፅሕፉ ዝሰድዎም ኣለዉ ንምንታይ ንኽምድንጋር ዘይፈለጠ እውን እማን መሲልዎ ዝፅሕፍ ኣሎ ግን እንታይ እዩ
يوتيوب زخفل أنا أمنت أو أوروبا أو أستراليا أو أمريكا أو سعودية عربية زنبر حزبي ما استوقع كوميرشال يرمو كاود حرق كوميشن يوتيوب ون يركب بعل يوتيوب channel ون يركب انت زي كوين دغن اب اثيوبيا زبز حزنا ناينا 900 اب اثيوبيا ناب إرترانيو زريو channelنا ስለዚህ ንሕና ንደልዮ ንሳቶም ክሪእዎ ኢኻ ዓም ንደሊ ተሓበሬታ ንስራሕና ንገንዘብ ንኸለን እንተይኮነስ ንቱ ህዝብና ንኽሰምዖ ተሓበሬታ ኢና ንሰርሕ ዘለና ታርጌት ንገብሮ እውን ንኡ እዩ በር ዝኾነ ታሪክ ዘስሕቕ ዘኾሪ ዘብል ናድድ ተዛሪብካ ሙሉእ ናይ ዓለም ህዝቢ እውን ክሪኤልካ ይኽእል እዩ ከምኡ ግን ኣይንደሊ ንሕና ስለዚ እቲ ናይ ሃፍቲ ኺረስ እውን ንኽትሪእዎ ሪከመንድ ይገብረኩም ኣብ ሙሉእ ኢትዮጵያ ዘለኹም خالت ون نخريوه داوم نترجمكم تتنقروه مترجم ما يدليون نعم حرينا غير كلامي عدمني AI ترجمي زريكا سلذي كريوه إن عندلي فتاهم سألان كرينا عندلي تو ناي زا نايت مال ناي مشيت كعمز لتفكوا ناي ني أسفابرها نساون ريوه زين نقول كنا فتو زغصل يا الناتا أرمي سبعسي أب بنشامول جمزون آتيو يوقعنا له أبا بنشامول جمز إنه TDF النار يوعيلو أنا بوشت أي دسيب لنا نيرون من تاي موز يقول لي دكرام تايديو أنا وانا المزرعة من عين دحر حياتكم من السودان كوين أرمى سبع عشر حلو ديو قال ما لينكم تحتكم إن انتصار حيسوي بتاع مدسي زبل النية زبل إثيوبيا زي هافتهم إثيوبيا زي كلالا زي جبرات اللوم أب السودان زنو هزمنا كو بين هاي السودان هم منجستين هزمن كو يم تسألي لهم زنيهو كم جزءهم عارفهم اللي زنيهو أما أجزا ناس بس حلنا خم ناي السودان هزز مسألة منيو ناي السودان هزز زلزال لخو خوانا يلاقيه نمن تاي منجستي كاريو تهزب جن حدا عينة الرأي يزل لون هزبنا كموتي زدحن شجر بزفت حنا قطري السودان هزبي تقبلوا جزء قديفو نسو ناكالي خيدو نعهرسي لألقى زهرسيو بهلو لك عقاب ناي تقرأيو قاشان تمسك كان طلع عرات كاقديف كان دي هاتور دولو مدب كاورد قديف كان دي هاورد كاتورسو مقما امصالي كان دي هاجر هذا اغرو حصب تغبرو كوم يو ناي سودان هزبون سلازي السودان زي حجزنا نمني نحجز نعبي احمد بس عبي احمد كوينم كواز وقون خوقون تግራይ ከጥፉ ዝመጹ ዘለው ስለዚህ ደስ ይዝብለኒ ሰይቲ ደኸርየኒ ይዝብል እንድሕር አርሚ ሰብዓ ደኪሩ ናይ ብልጽግናም ይኹን ናይ ሐሚትም ይኹን ናይ ካልአትም ይኹን ሐመድ ደፈጨም ተብሊዕዎም ማለት እዩ እዚ እናወልኩ ናፍቲ ዝቕጽል ንሕለፍ ሰማዕተይ እዛ ድሮን ናይ ትግራይ እንታይ እዩ ናይ ድሮናት ይረአያ ኣለዋ ኣብ ሰማያት ትግራይ ይበሃል ኣሎ ናይ መንነተን ዘይተፈለጣ ናይ ኢትዮጵያ መከላከያ ሰራዊት ወይ ከዓ ናይ ዓብይ አሕመድ ድሮናት ዘይኮና ግን ኣብ ሰማያት ትግራይ ኣብ ዘውዚ ኩለኩም አይደልን ናይ ድሮናት ይረአያ ኣለዋ ዝብል ዜናታት ወፅዩ ኣሎ ሚድያታት ይዘረበሎ እዚአን ከዓመ ንድህን ንስለላ ህዝና ኣብነት ናይ ኢትዮጵያ መንግስቲ ናይ ኢትዮጵያ ሰራዊት ካቢና ይንቀሳቀስ ከም ዘሎ ዓብይ ዝኾነ መክትታል ይግበረሎ ድሮን ኣብ ትግራይ ኣላድያ የላን ኣይክሕደን ኣይኣምንን እንታይ ኣቲና እዩ ኣሎ እንታይ ኢሎምውን ጽቡቕ የለን እንታይ ኢሎምውን ጽቡቕ እዩ ምንም ኣይኮነን ስለዚ ድሮናትም ጸረ ድሮንም ትግራይ ኣለዋ ድዩ ወይስ ካብ ኤርትራ ድየን ዝመጻ ዘለዋ ወይስ ናይ ሱዳን ድየን ወይስ ናይ ግብጽ ድየን ገለመለ ድየን እናወሉ ዝዛረቡ እንሄው ንሕና ግን ጥራሕታ ናይ ኢትዮጵያ መከላከያ ሰራዊት ዘይኮነት ድሮን ኣብ ሰማያት ትግራይ ተሃሉ ደስ ይዝብለና እንታይ ማለት ምዃኑ ይርድአኩም እዩ እንኳን እዙይ ካልእ ዝርድአኩም ሰማዕቲ ኢኹም ዘለኹምና ጽቡቕ እዩ እዚ እናወልኩ ናፍቲ ዝቕጽል ተሎ እናወልኩ ክኸደልኩም ሰማዕተይ ዳታ ኸቢሩና እትብሉ ስለ ዘለኹም ብፍላይ ኣብ ትግራይን ኣብ ኣዲስ ኣበባ ዘለኹም ግን ሓበሬታ ንምስማዕ ትሃፁ ትደልዩ ግን ዳታ ግን ናኸበር ካብ ዓቕሚ ንላዕሊ ስለ ዝኾነ እዩ ተሎ እናበልና ሕፅር እናበልና ነምፅኦ እቲ ህዚ ሓደ ጀነራል እንሄልኩም ናይ ኢትዮጵያ ኣሰፋ ቸኮል ዝበሃል ብኢድየማን ጫፍ ላዕላይ ዝንሄዮ ንሕንቲ ተሪፎ ኣሎ ሰማዕተይ ተወቂዑ ድዩ ተወቅዐን ዝተፈለጠ ነገር የለን ግን ካብ ጭፍራ ብዓፋር ጌርካ ናብ ወልድያ ዘምፅእ መንገዲ ካብ ሓራ ገበያ ዝበሃል ኣሎ ናይ ኣብ ወሎ ውሽጢ ካብኡ ገይሩ ናብ ጭፍራ እናኸደ እናሃለወ ኣብኡ ድባይ ጸኒሖም ንሕንቲ ተሪፎ ኣሎ መን እዩ ድባይ ጸኒሖ ወቂዕዎ ዝኾነ ይኹን ንሕና ዝምልከተና ነገር ኣይኮነን ግን ናብ ደቡብ ትግራይ ጽጋዕ ከባቢታት እዩ ብኡ ጌርካ ከዓ ቁልፊ ዝኾነ ቦታ እዩ ሰማዕተይ ንሱ ንምሓዝ ንሱ ኣብ
ዓብዪ ውግእ እናሃለዎ ኣብ ትግራይን ኣብ ማእኸል ዓድና ኸደ እናሃለት ሰራዊትና እቲ ቦታ ንሱ ኣብ ናይ ትግራይ ቁፅፅር ውሽጢ እዩ ነይሩ ዓብዪ ዝኾነ ናይ ኢትዮጵያ ሰራዊት ብዙሕ ኣፅዋራት ዝዓነወሉ ተስታውስ እንትኾን ክዚአን ኩልየን መኪና ተቃፂለን ኣሎ ዝነበራ ኣብቲ ከባቢ ንሱ እዩ ኣብኡ ንላዕሊ ንጋሸና ዝወፅእ እውን መንገዲ ዘኸይድ እዩ ኣብኡ ግን ንሕንጢት ብዙሓት ዓጀውቱ ተቆሲሎምን ሞይቶምን ኣለዉ ኢሎምዎም ንሱ ተቆሲሉ ድዩ ተወቂዑ ድዩ ተሪፉ ድዩ ከም ትፈልጥዎ ናይ ኢትዮጵያ ዜና ያው ጀነራል ከምዚ ኢሉ ንሕንጢት ወፅዮ ይብለካ እንተ ሞይቱ እውን ሞይቶ ይብልን ተተወቂዑ እውን ተወቂዑ ኣይብሉን ግን ሓደጋ ግን ወፂሑ ከም ዘሎ ተሰሚዕና ኣለና ዝተረጋገፀ ዜና እዩ ዝተረጋገፀ ዜና ኢና ንነግረኩም ዘለና እዚ እንዳልኩ ናፍቱ ናይ መወዳእታ ዘለና እንትከንከድ ተለና ከዓመ ሰማዕተይ መወዳእታ ዘሎቱ ኣብ ኣዲስ ኣበባ ዘሎ ህዝብና መንእሰይ ሓያል ዝኾነ ኣብ ሽግር እዩ ዘሎ ሓደ ግዜ ምስኣተኻ መእተዊታ ሰፋሕያ መውፂእታ ግን ፀባብ እያ ከም እስር ቤት እያ ኮይና እኒሃ ኣዲስ ኣበባ ንኣዲስ ኣበባ እንትኸዱ ተለዉ ንዑ ኢሎም የእትውዎም ብዙሕ መንእሰይ ግን እናሓፈሱ ይወስዱ ከም ዘለው ናብ መሰልጠን ይወስድዎም ከም ዘለው ትናይት ማሊ እናሰፋ በርሃ ዝተዛረብዎን እቶም መናእሰያት ናብኡ ንዑና ተባሃሉ ዝውሰድሉ ናብ ጋር ኣራኸብዎ ኩሎም ተመባኣ ናብ ኣዲስ ኣበባ ከይዶም ዝነው መንእሰይ ብምሉኦም ፎቶዎም ፀልኡም መዝሓል ዓረር ክኾኑ ናብ ቅድሚ ተሰሊፎም ከምፅዎም እዮም እሞኑን እዚኣ እሞኑን ያስምሩላ هذه حافظ لكم نبرد لكم ندي سوا خيدو سلام كوينو خنبريو أو خصن حل إلكم سيدكم زنكم جنزبكم كله توديو ولادكم وانتي سانكم نعتمل سيلكم ملسوه تازح حشت أو تقرأيه هون ولادكم تازح حشت بوتا عبدي سوا زي حشة خون أي خيلن تشنفوا كودق انت بالتلون زياتهم جاسوساتيهم زياتهم وشت خوينهم كوغونا يمس يمزنو تليخهم ناي ويانه ناي شعبياس سراويت زنور ايوم إيلهم آثيرهم خمز چفچفوهم አይትጠራጠሩ زي نبل لنا نزارب لنا عين بقى دخيمنا اي نبل جن كعام سؤلنا سوق كان نبل كعام بزحات እና ደወልኩም بزحات فوتوغراف تسدلنا لهم تفوتوغراف كنور اي نخيل سمعتي عبد السواز انكم سمعتنا زير إلنا ويزاخاتكم زكوينا اينا نولدكم ني حواتكم نقلمله عب زي channelنا حماق نجار كريو عين دلن تدليهم بعلتكم دولوا لهم نزيجن تغلل بزبلجن اقالو ود اقال انتبلنا اقالو ميتو اقالو توقعي اقالو تأثيري انتبلنا نزارة بلنا تغلل بزبله عبد السواز اللو هزي ان سفا برهان نساركان ان جيتاتشو كالوت بملؤم تم جنرالات حافيسهم كوسدوهم يوم فدرال بوليس كحفصكم ينا أديس أبابا بوليس كحفصكم يخلهم حافظهم قلنا آتهم كركبوكم يوم كأوها مزغل لي هويل انت مس انت اللون مكوان ناي تجارو تولد تقرنا ناي كل خللاتهم نخأتو حساب سلزلوا عبي أحمد نسوون وسينهم سلزلوا زم تريقهم زلهم شماغلتات نبت خسيان كخد زقبهم هذه بتشاي غرا سمعتي زين نقول كنا هذه زي أباك زي أخو من دحناهم من بدي سوازن أبى تجرايز إنهم ولدي بفلاي حافظ لكم حافظكم بملو أخو السديو ولادكم تأثير يقطقطون اللو يعصرون اللو يوقعون اللو قلم لنتي لكم يتشكونون زي كما جري أزفلت معناتهم ولاد اللون يعني ناتي تزغنون كم عم يتشكون كونيا نجنزبي لسن مدكين تقتل انت اللو يدوم أجرم تقرص انت اللو سوق قبل أيكلن أي تقولون نسخاتكم ون ስለዚህ ገንዘብኩም ውን ተይተወደቀኩም ውን ተይጠፍኡ ንዑ ተመለሱ ወልዎም ምክንያቱም እናደወሉ እናጸሓፉ ናባና ናብ ሚድያ ልሳን ኩኑ ናበይ ዘኻትኩም እናበሉ እናበኸዩ ይሰዱልና ኣለው እዚኣ ናይ መጨረሻ እያ እዚ እናበልኩ ህዘው እዚ ኣኽለና ክሻዕ ዝቕፅል ግዜ ሰላም ደሓን ወዓሉ ደሓን ሕደሩ ቻው